ሓንቲ ሰበይቲ ኩል ግዜ ምስ በዓል ቤታ ብምዃን ናብ ስራሓ ክትከይድ ጸኒሓ እያ። ኮይኑ ግና ማኪንኦም ብትራፊክ ላይ ጠጠው ክብል እንከሎ ብዙሓት ቆልዑት ነዛ ማኪና ክኸብዋ ጸኒሖም እዮም። ካብኣቶም ሓደ ጽሩይ ዝኾነ ቆልዓ ድማ ባላንቺና ክርሜንት ማስቲካ ክሸይጥ ጸኒሑ እዩ። ናብታ ማኪንኦም እናኸደውን ክሸይጥ እንከሎ በቲ ጥዑም ዳዞኦም ስለተሳሕበት ክላለዩ ኪሎም እዮም። ኮይኑ ግና እዚ ቆልዓ ብሓደ መዓልቲ ሓደጋ ይጓንፎሞ እዚ ቆልዓ እውን ናይዛ ሰበይቲ ውላድ ከም ዝኾነ ሃንደበት ትፈልጥ። ከመይ ከም ተሰንደወን መን ናብዚ ከም ዘምጽኦን ግና ዘገርም እዩ ነይሩ። ኣብዚ ጎዳና እውን ን8 ዓመታት ዝኣክል ምስ ቁሪ ክቃለስ ብምጽንሑ ኣዝዩ መሕዘኒ ኮይኑ እዩ። እቲ ዛንታ ከመይ ናብዚ ክበቅዕ ከም ዝኽኣለ ድማ ሓቢርና ንሪኦ ዝኸውን። ኣቐዲመ ሰላምታይ እናቕረብኩ ላይክን ሸርን ብምግባር ክትፍልምዋ ብኽብሪ ሓተኩም። እዚ ታሪኽ ካብ ካራቺኖ እዩ። ሓደ ስሙ ሳልማን ተባህለ ሰብ ኣብ ሴዳር ናይ ኮምፒተር ድንኳን ከፊቱ እናሰርሐ ጸኒሑ እዩ። ኣብ ማሌራ ከባቢ ዝነብር እዚ ሰብ ካብ ገዝኡ ናብ ድንኳኑ ምስ በዓል ቤቱ ማሂራ ብማኪና ክኸይድ ጸኒሑ እዩ። ኮይኑ ግና ማኪንኦም ብትራፊክ ጠጠው ክብል እንከሎ ብዙሓት ቆልዑት ናብዛ ማኪና ክኸዱ ይረኣዩ። ብሓፈሻ ናብ ኩለን መኻይን እናኸዱ ገንዘብ እንትሓቱ ሓደ ሓደ ድማ ዝሽየጥ ነገር ክሸጡ ይረኣዩ። ኣብዚኦም መንጎ ድማ ሓደ ኣያን ተባህለ ወዲ 10 ዓመት ቆልዓ ባላንቺና ክሸይጥ ጸኒሑ እዩ። ኣብ ሓደ መዓልቲ ማሂራ ኣብ ናይ ሳልማን ማኪና እንኮላ እዚ ቆልዓ መጽእ። ኣያን ንማሂርና ጠመተ ድማ ከም ዝኽብል ምሕጽንታ ይቕርበላ። ዝሓፍተይ በጃ ኸባ ባላንቺና ግዝእን እንትብላ ማሂራ ድማ ፍሽኽ ብምባል ባላንቺና ሞንታይ ክገብረለይ ትብሎ። ኣያን ድማ ስዒቡ ንትፈትዮ ወድኺ ሃብዮ ዋላ ማሂር ተመዲሳ ብምስሓቅ ወደይ ክውለድ እንከሎማ እዚ ባላንቺና ኣሪጉ ክትኮስ እንዲዩ። ኣብዚ ሰዓት ማሂራ ናይ 6 ወርሒ ጥንስቲ እያ ነይራ። ኣያን ድማ ብምቕጻል ክትዕድጎ ስለ ዝደለየ ዝሓፍተይ ትኮስኒ ምስ በላ ንስኻስ ፍሉይ ደረቕ ኢኻ ብምባል ሕራይ ድሓን ሓደ ባላንቺና ሃበኒ ብምባል 3 ባላንቺና ዓዲጋ ናብ ጉዕዞኦም የምርሑ። ኣብ ዝቕጽሉ 3-4 መዓልቲ እውን እቲ መገዲ ዕጹው ኮይንዎም ኣብቲ ጽርግያ ጠጠው ይብሉ። ኣብዛ መዓልቲ እውን ኣያን ናብኣቶም ተመሊሱ ይመጽእ። ኮይኑ ግን ኣብዛ መዓልቲ ፒሮ እናሸጠ እዩ ነይሩ። ማሂራ እውን ናብኡ እናጠመተት መስኮት ብምኽፋት እንታይ ዳ ሎም መዓንተኸ ፒሮ ሒዝካ ባላንቺና ገዲፍካዮ ክትብል ተሓቶሞ ኣያን ድማ ዝሓፍተይ እቶም ባላንቺና እናተተኮሱ ከሲረየ ንሎም መዓንቲ ግና ፒሮ ዓድግኒ ብምባል ክምልሰላ ኪኢሉ እዩ። ማሂራ እውን በዚ ቆልዓ ስለ ዝሓዘነት ብዙሓት ፒሮ ብምዕዳግ ናብ ጉዕዞኦም ከምርሑ ጅምሩ። ብኸምዚ መገዲ ኣብ መንጎ ማሂራን ኣያንን ጽቡቕ ሕውነት መስሪቶም እዮም። ማሂራ ንኣያን ክትፈትዎ ጀሚራ እያ። ኩል ግዜ እውን እንተኾነ ኣብ ዝረኸበቶ ኣጋጣሚ ነቲ ዝሓዞ ነገር ብምዕዳግ ካልእ መቕሽሽ ክትህቦ ጸኒሓ እያ። ብኸምዚ መልክዕ ድማ ነዚ ቆልዓ ኣዝያ ክትፈትዎ ኪላ እያ። ኣብ ሓደ መዓልቲ ግና ማኪንኦም ብናይ ትራፊክ ላይት ጠጠው ኢሉ እንከሎ ንኣያን ዋላ እኳ እንተኣለሸቶ ክትረኽቦ ግን ኣይከኣለትን። ድሕሪ ንእሽተይ ጻኒሒት እውን 4 ቆልዑት ካብ ማዕዶ እናጎዩ ብምምጻእ ንኣያን ደሊ ኸዲኸ ብምባል ኣያን ሓደጋ ጓኒፍዎ ኢሎም ይዛረብዋ። ነዚ ሰምዐት ማሂራ ክትነብዕ ትጀምር እሞ ኣበዩ ከመይ ኢሉ ጓኒፍዎ ብምባል ኣስዒባ ትሓቶም። ንሳቶም እውን ካብ ገዛ ናብ ዕዳጋ እናመጸ እንከሎ ማኪና ከም ዝሃረመቶን እቲ ዝሃረሙ ማኪና እውን ገዲፍዎ ከም ዝኸደ ይገልጹላ። ኣያን ይነብረሉ ዝነበረ ከባቢ ካራንቺ ተባህለ ናይ ድኻታት ሰፈር እዩ ነይሩ። ማሂራ ብምቕጻል እሙኸ ከመይ ኣሎ ሕጅስ ምስ በለቶም እንድዒ ኮይኑ ግና ናይ ምትራፍ ዕድሉ ተሓተዩ ምስ በልዋ ናብ ገዝኡ ስዱኒ ብምባል ንሳልማን እውን ናብቲ ቆልዓ ክኸይድ ፍቐደለይ ውሽጠይ ክዓርፈለይ ኣይከኣለን ኢላ ናብቲ ቆልዓ ክትከይድ ትጅምር። ናብቲ ቦታ ምስ ከደት እውን ብዕድመ ድፍእ ዘበላ ዓባይ ሰበይቲ ትረክብ። ኣብዚ ሰዓት ግና ማሂራ ኣዝያ ሰንቢዳ ክው ኢላ ተረፈት። ምኽንያቱ እውን ነዘን ዓባይ ሰበይቲ ጽቡቕ ጌራ ስለ ትፈልጠን እዩ ነይሩ። እዘን ዓባይ ሰበይቲ እውን ብድንጋጸ ወድኺ ከትርፎ ይከኣልኩን እንትብላ እዚ ቆልዓ ወደይ ኣያን ነይሩ ክትብል ሕቶ ተቕርበለን። እወ ምስ ተባህለት እውን ኣዝያ እናማረረት ክትበኪ ትጅምር። ወደይ ድሕሪ 8 ዓመት ንድሓር ኣብ ከምዚ ቦታ ክረኽቦ ይተጸበኹን ሕጂ ግና ክሪኦ ይደሊ ኣለኹ ክትብል ትዛረበን። ኣብኡ ዝነበሩ ሰባት እውን ነቲ ታሪኽ ምስ ሰምዑ ኣዝዮም ሰንቢዶም እዮም። ማሂራ ሕጂ እውን እናማረረት ዋይ ወደይ ክትብል ቀጺላ እያ። እሞዳ ናይዚ ታሪኽ መበገሲ ንምፍላጥ ንእሽተይ ንድሕሪት ክንምለስ ናይ ግድን እዩ። እቲ ግዜ ኣብ 2018 ዓመተ ምህረት እዩ ነይሩ። እዛ ሰብ ወደ 18 ዓመት ክትከውን እንኮላ ራሺድ ምስ ተባህለ መንእሰይ ወዲ ኣብ ፍቕሪ ብምውዳቕ
ቤተሰባን ከይትምርዓዎ ዋላ እኳ እንተፈራርሕዋ ንሳ ግና ብሓይሊ ክትምርዓዎ ኪላያ ድሕሪ 1 ዓመት ድማ ቆልዓ ይውለድ እሞ ስሙ እውን ኣያን ክብሉ ሰይሞሞ እዮም ኮይኑ ግና ድሕሪ 1 ዓመት ማሂራ ንራሺድ ክትምርዓዎ ከም ዘይነበራ ክትሓስብ ትጅምር ምኽንያቱ እውን ምስ ሓደገኛ ጋንግስተራት ይሰርሕ ብምንባሩ እዩ ብዙሕ ክትረድእ ዋላ እኳ እንተፀዓረት ንሱ ግና ይሰምዕ ኣይነበረን ካብኡ ግና ብዙሕን ከይፀንሐውን ብጸላቱ ኢድ ክመውት ኪሉ እዩ ማሂራ ከም ዝኸጓነፍ ከም ዝኽእል ኣቐዲማ ተረዲኣያ ኮይኑ ግና እቲ እንኮ ውላዳ ስለ ዝመፀ ወላ ሓንቲ ክትገብር ኣይከኣለትን ኣብ ሓደ መዓልቲ ግና ምስ ኣተባቲኾም ዝነበሩ ክቡራት ቤተሰባ ናብኣ ብምምፃእ ከም ዝክብሉ ይምዕድዋ ዛጓልና ንስኺ ገና ንእሽተይ ኢኺ ብሕጂ ኸውን ክትምርዓው ኣለኪ ነዚ ክኸውን ግና እዚ ዝወለድክዮ ቆልዓ ጥቕሊልክ ክትርስዕዮ እዩ ዘለኪ እዚ ቆልዓ ባዕልና ክነዕብዮ ኢና ብምባል ድሕሪ ብዙሕ ጭቕጭቕ ንኣያና ምስ ወለዳ ገዲፋቶ ትኸይድ ወለዳ እውን ንዓኣ ዝኸውን ሳልማን ተባሃለ ሓደ ሃፍታም ሰብ የማፅውላ ንዕኡ ተመሪዓ እውን ነቲ ዝነበረ ሂወታ ብምስጢር ክትሓዝ ገይሮም እዮም ናይ ሳልማን ቤተሰብ ኣዝዮም ምሁራት እዮም ነይሮም ሳልማን እውን ምስ ማሂራ ስለ ተመርዓወ ኣዝዩ ሕጉስ እዩ ነይሩ ንማሂራ እውን ኣብዚሑ ከም ዝፈትዋ ኩሉ ዝፈልጦ ሓቂ እዩ ድሕሪ መርዓ ድማ ኣብ ከመይ ዝበለ ኣፓርታማ ውሽጢ ክነብሩ ጀሚሮም እዮም ሳልማን ሓደ ናይ ኮምፒተር ድንኳን ብምኽፋት ምስ በዓል ቤቱ ክቆፃፀርዎ ፀኒሖም እዮም ሓደ ሰራሕተኛ ብምግባር እውን ከመሓድርዎ ፀኒሖም እዮም ኣብ ከምዚ ሰላማዊ ሂወት እውን ኣብ ማሂራ ብናይ ውላዳ ምኽንያት ሓደ ዓቢ ነገር ተፈጢሩ እዩ ንሱ እውን ናይ ኣያን ኣባሓጎ ብምዕራፉ እዩ ቤተሰቡ ድማ ንምንታይ በዛ ኣዲኡ ዝገደፈቶ ቆልዓ ትጭነቂ ተኽኢልኪ ንመዕበይ ትካል እንዳሃብዮ ብምባል ከጨቕጭቕዋ ፀኒሖም እዮም ኣብ ሓደ መዓልቲ ግና ብዙሕ ክትንገላታዕ ዝረኣየት ናይ ኣያን እሞ ንኽልቲኦም ምሳይ ክወስደኩም ብምባል ሒዛቶም ናብ ካራቺ ትኸይድ ኣያን ወዲ 8 ዓመት ክኸውን እንከሎ ቆልዑ ገንዘብ ክሰርሑ ስለ ዝረኣየ ከመይ ከም ዝሰርሑ ይሓቶም ንሳቶም ድማ ኣብ ናይ ካራቺ መገዲ ትራፊክ ጠጠውን ዘበለን መካይን ገንዘብ ከም ዝልሙን ይዛረብዎ ንሱ እውን ገንዘብ ምርካብ ዝብል ሓሳብ ልቡ ወሲድዎ እዩ ናይ ዓባዩ ጥዕና ኣብ ጽቡቕ ብዘይ ምንባሩን ሰባዮም ምኡ ሰታይ ብምዃኑ ንሱ ናብ ስራሕ ክኣቱ ከም ዘለዎ ተረዲኡ እዩ ብድሕሪኡ እውን ባሌንቼናታት ብምዕዳግ ኣብቲ ዝበልዎ ቦታ እናኸደ ክሸይጥ ጀሚሩ እዩ ኣብ ሰዓት ድማ ኣያን ምስ ማሂራ ክራኸቡ ኪሎም እዮም ማሂራ መብዛሕትኡ ግዜ ንብሕታ ብምዃን ንበዓትና ተሓፅበት ወዳ ክትዝክር ፀኒሓያ ኮይኑ ግና ናይ ኣያን ስም ክወፅእ ስለ ዘይብሉ ኣብ ልባ ጥራይ ብምግባር ንብሕታ ክትሳቐ ፀኒሓያ ኣበይ ከም ዘሎ ዋላ እኳ እንተዘይፈለጠት ምሳምኡ ይነብር ከም ዘሎ ግና ክትሰምዕ ፀኒሓያ ብኸምዚ መልክዑ እውን ኣያን ንገዛእ ኣዲኡ ባላንቺና ክሸጠላ ፀኒሑ እዩ ንሳ እውን ብፍጹም ክተለልዮ ኣይከኣለትን ኣብዚ ሰዓት ስሙን ኣድራሹን ክትሓቶም ኮላ ኣያን ከም ዝበሃልን ምሳምኡ ከም ዝነብርን ገሊጹላ እዩ ኮይኑ ግና ክትፈልጦ ኣይከኣለትን ኣብቲ መዓልቲ ግና ማሂራ ናብ ካራቺ ኣብ ዝኸደትሉ ሰዓት ንኣያን ዓባዩ ክትርየን እንኮላ ኣብ ልባ ጥርጣረ ሓዲርዋ እዩ ኮይኑ ግና ኣያን ወድኺ እዩ ምስ ተባህለት ኣዝያ ብምሕዛን ናብኡ ውሰዱኒ በጃኹም ክትብል ክትምሕፀኖም ትጅምር ምሳና ንዕናይ ክንወስደኪ ብምባል ድማ ናብ ሆስፒታል ሒዞም ኣኸዱ ንሳ ናብዚ ቦታ ምስ በፅሐት እውን ንበዓትና ተሓፅበት ኣምኡ ከምዚ ክትብል ተዛሪባታያ ተስፋ ዘለዋ ይመስልን ኩነታት እውን ኣዝዮም ከቢዶም እዮም ን5 ሰዓታት ዝኣክል ድማ ኣያን ኣብ ኣይሲ ውሽጢ እዩ ነይሩ ኣብዚ ሰዓት ሳልማን ደጋጊሙ ክድውል ፀኒሑ እዩ ሓደ ግዜ ግና ተልዕለሉ እሞ ሳልማን እዚ ቆልዓ ናይ ምድሓን ተስፋ ይብሉን በጃ ከይቕረበለኒ ሎማዓንቲ ክመፅእ ኣይክእልን ምስ በለቶ ሳልማን ኣዝዩ ተቆጢዑ እንታይ ማለት እዩ ናብ ሆስፒታል ከድኪ ዝቆልዓ እኮ ወለዲ ኣለዎ ንሳቶም ይገደስሉ እንትብላ ብዛዕባ ወዳ ምዃኑ ክትዛረቦ ስለዘይትኽእል ሳልማን ሕጂ ክዛረብ ኣይደልን ንቕሬታ ብምባል ነቲ ቴሌፎን ዓፅያቶያ ድሕሪኡ ግና 2 መዓልቲ ምስ ሓለፈ እቲ ዶክተር ይመፅእ እሞ ኣብ መበል ሳልሳይ መዓልቲ እዚ ቆልዓ ተስኡ እዩ ክትርእይዎ ትኽእሉ ኢኹም ክብል ይዛረቦም ማሂራ እውን ብቕልጡፍ ብምኻድ ናይ ወዳ ጥዕና ክተረጋግፅ ትጅምር ኣብዚ ሰዓት እዚ ቆልዓ ሓፍተይ መፂኺ ዲኺ ክብል ሓታ ንሳ ድማ ኣታፀይቃ ንሓፍትኻ ኣይኮንኩን ወላዲትካ እየ ብምባል ኣብ ግንባሩ ትስዕሞ እቲ ዶክተር እውን ሕጂ ደኺምዎ ስለ ዘሎ ክዕርፍ ኣለዎ ብምባል ናብ ደገ ሒዝዎ ንኸይድ ማሂራ እውን ን3 መዓልቲ ዝኣክል ናብ በዓል ገዛ ኣይደወለትን ስልካ እውን ዕፁው ነይሩ ኣብ መጨረሻ ግና ሳልማን ንኹሉ ነገር ስለ ዝሰምዐ ናብኣ ብምኻድ ከምዚ ክብል ይዛረባ
ኩላኹም መደናገርቲኹም ናትና ርክብ እውን ኣብዘ ይብቅዕ እንትብላ ወላ ሓንቲ መልሲ ሃበቶን ገዲፍዋ እንትኸይድ እውን ዝነበረ ሓደ መፀናንዕ መገዲ ናይ ኣያን ህይወት ምትራፍ እዩ ነይሩ። ድሕሪ ሰሙን ድማ ማሂር ንኣያን ናብ ገዛ ሒዛቶ ብምኻድ ክትሕብሕቦ ትጅምር። ድሕሪ 10 መዓልቲ ድማ ሳልማን ምስ ወለዱ ናብ ካራንቺ ይመጽእ። ልክዕ ምስ ረኣየቶም እውን ክትበኪ ትጅምር። ኣደ ሳልማን ድማ ኣይትብከይ ብምባል ናብ ገዛ ክትመጽእ ትሓታ። ሳልማን እውን ንስኽን ወድኽን ገዛ ክትመጹ እየ ዝደሊ ብዘይባእኺ ክነብር ኣይደልን ክብል ይዛረባ እሞ ድሕሪኡ እውን ሓቢሮም ናብ ገዛ ኸዱ። እዚ ዛንታ እውን ኣብ 2018 ዓመተ ምህረት ዘጓነፈ እዩ ነይሩ። ድሕሪኡ እውን 8 ዓመታት ዝኣክል ሓሊፎም እዮም። ኣብቲ ሰዓት ማሂራ ናይ 6 ወርሒ ጥንስቲያ ነይራ። ተባዕታይ ወሊዳ እውን ድሕሪ 2 ዓመት ተመሊሳ ጓል ክትወልድ ኪላያ። ኣብዚ ሕጂ እውን ጽቡቕ ዝበሃል ህይወት እናመርሖም ዝርከቡ። እሞዳ እቲ በዓል ቤታ ዝገበሮ ልክዕ ዲ ዋላስ ኣይኮነን ዝብል ኣብ ናይ ኮመንት ቦታ ግደፍለይ ክብል ፈቱ። ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈለየኒ።